ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኬንያ ድሕሪ ዝተገልበጠት መኪና ጽዕነት ተሰሪቑ መርዛም ኬሚካል ከቢድ ሻቕሎት ፈጢሩ ምህላው፣ ምክትል ፕሬዚደንት ኣሜሪካ ካማላ ሃሪስ ሕጽይቲ ሰልፊ ዴሞክራት ንምዃን ዘኽእላ እኹል ድምፂ ምርካባ፣ ኣብ ኢትዮጵያ ብዘጋጠመ ሓደጋ ምህማም መሬት ቁጽሪ ዝሞቱ ይዛየድ ምህላው፣ ኤርትራ ኣብ ትሕቲ ቀይዲ ዝጸጽንሐቶም 40 የመናውያን ገፈፍቲ ዓሳ ናጻ ምልቃቓን፣ በዓል መዚ ገፈፍቲ ዓሳ ሑቲ ብዛዕባ እዚ ጉዳይ ኣመልኪቱ ናብ ኤርትራ ዝቐንዐ ሂብዎ ዘሎ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ምክትል ፕሬዚደንት ሕቡራት መንግስታት ኣሜሪካ ካማላ ሃሪስ ኣብቲ ኣብ ሕዳር ዝካየድ ምርጫ ሕቡራት መንግስታት ኣሜሪካ ሕጽይቲ ፕሬዚደንት ሰልፊ ዴሞክራት ኮይና ንምቕራብ ካብ ወከልቲ ሰልፊ ዴሞክራት እኹል ደገፍን ድምፅን ከም ዝረኸበት ተሓቢሩ። ኣሜሪካዊ ማዕከን ዜና CBS ኣሶሺየትድ ፕሬስ ዝበሃል ማዕከን ንዝሰርሖ ሓደ መጽናዕቲ ጠቒሱ ኣብ ዝዘርግሖ ጸብጻብ፣ ካማላ ሃሪስ ኣብ ቀዳማይ ዙርያ ምርጫ ናይ ሰልፊ ዴሞክራት ልዕሊ 1976 ደገፍ ወከልቲ ሰልፊ ዴሞክራት ከም ዝረኸበት ሓቢሩ። ሰፊሕ ደገፍ ብምርካባ ከም ዝተሓበነት ብምግላጽ ድማ፣ ካማላ ሃሪስ እቲ ሰልፊ ብወግዒ እቲ ማዕረግ ሕጹይነት ክሳብ ዝህባ ትጽበ ከም ዘላ ኣፍሊጣ። ወከልቲ ሰልፊ ዴሞክራት ዝበሃሉ ኣብ ነቑጣታት ምርጫ ነቲ ሰልፊ ዝውክሉ ኮይኖም፣ ዴሞክራቲክ ናሽናል ኮንቬንሽን ብዝተባህለ ጠቕላላ ጉባኤ ሕጹይ ናይ ምምራጽ ሓላፍነት ዘለዎ ኣካል ናይ ሰልፊ ዴሞክራት እዩ። ሓደ ኣባል እቲ ሰልፊ ድማ ሕጹይ ፕሬዚደንት ናይቲ ሰልፊ ንክቐርብ ካብዚ ኣካል ልዑል ደገፍ እዩ ዘድልዮ። ሕጂ ድማ ካማላ ሃሪስ ፍሉይ ብዝኾነ መልክዕ ኣብ ሓጺር እዋን ሕጽይቲ ፕሬዚደንት ናይቲ ሰልፊ ንክትከውን ዘኽእላ ደገፍ ረኺባ ኣላ። ዋላ እኳ ወከልቲ ዴሞክራት ንካማላ ሃሪስ ዘለዎም ደገፍ እንተገለጹ፣ እታ ምክትል ፕሬዚደንት ግን ኣብ መጀመርታ ነሓሰ ኣብ ዝካየድ ጉባኤ ናይቲ ሰልፊ ብዝወሃብ ድምፂ እያ ብወግዒ ሕጽይቲ ኮይና ክትቀርብ። ክሳብ ሕጂ ከኣ ብውሕዱ ወከልቲ ዴሞክራት 27 ግዝኣታት ኣሜሪካ ንካማላ ሃሪስ ዘለዎም ደገፍ ከም ዘፍለጡ ተሓቢሩ ኣሎ። ፕሬዚደንት ኣሜሪካ ጆ ባይደን ዝሓለፈ ሰንበት ካብ ምርጫ ከም ዘንሰሓበ ዕላዊ ድሕሪ ምግባሩ፣ ካማላ ሃሪስ ነቲ ሰልፊ ወኪላ ክትወዳደር ከም እትኽእል ብሰፊሑ ክዝረብ ጸኒሑ እዩ። ባይደን ንዕኡ ተኪኣ ኣብ ፕሬዚደንታዊ ምርጫ ክትሳተፍ ከም ዝድግፋ ድሕሪ ምግላጹ ድማ፣ ክብረ ወሰን ብዝሰበረ መልክዕ ካማላ ሃሪስ ኣብ 24 ሰዓታት ልዕሊ 50 ሚልዮን ዶላር ወፈያ ረኺባ ናብ ካዝና ጎስጓስ ምርጫ ክኣቱ ይክኢሉ። እታ ምክትል ፕሬዚደንት ክሳብ ምርጫ ዝጅምር ብዙሕ ስራሕ ይጽበየና ዘሎ ክትብል እንከላ፣ ንሃገራ ዘለዋ ራእይ ምስ ገለጸት ድማ፣ ካብ ጉጅለ ትራምፕ ዝፈልይዋ ብዙሓት ነገራት ከም ዘለዉ ብምዝርዛር፣ ኣንጻር ትራምፕ ንምውድዳር ብቕዕቲ ከም ዝኾነት ተዛሪባ ኣላ። ሰበ ስልጣን ኬንያ ኣብ ጥቓ ርእሰ ከተማ ናይሮቢ ካብ ዝተገልበጠት ናይ ጽዕነት መኪና ዝተዘምተ ኣዝዩ መርዛም ኬሚካል ዝሓዘ በራሚል ንምርካብ ጻውዒት ሓገዝ ኣቕሪቦም። እቲ ሶድዮም ሲያናይድ ዝዓይነቱ ኬሚካል ሓደገኛ ምዃኑን ብውሑድ መጠን እውን ናብ ኣፍ እንተኣትዩ ወይ ከተስተንፍስ እንከለኻ እንተተሳሒቡ ክቐትል ከም ዝኽእል ሰብ መዚ ጥዕና እታ ሃገር ኣጠንቂቖም። ንኣከባቢ እውን ዓብዪ ሓደጋ ከም ዘስዕብ እዮም ሓቢሮም ዘለዉ። ኣብ ኬንያ ድሕሪ ኣብ ጽርግያታት ዘጋጥም ሓደጋ ናይ ጽዕነት መካይን ክዝመታ ልሙድ ተርእዮ እዩ። እታ ናይ ጽዕነት መኪና ብሰንበት ኣጋ ምሸት ድሕሪ ምግልባጣ ኸኣ ሓያሎ በራሚል ብሰባት ተወሲዱ ኣሎ። መንግስቲ እታ ሃገር ህዝቢ ካብቲ ኣብ ጽዑቕ ጽርግያ ናይሮቢ ናኩሩ ዝርከብ ቦታ ክእለዩ ከተሓሳስብ እንከሎ፣ ኤምባሲ ኣሜሪካ ብወገኑ ዜጋታቱ መንገዲ ክቕይሩ ኣዘኻኺሩ ኣሎ። እቲ ሓደጋ ካብ ናይሮቢ ኣስታት 35 ኪሎ ሜትር ርሒቑ ኣብ ዝርከብ ከባቢ ዘጋጠመ ኮይኑ፣ ኣብ ጽርግያ ላሕኹ ኣጋጢሙ እዩ። እታ ሎሪ ዝዓይነታ መኪና ክትግልበጥ እንከላ፣ ምኽንያታ እንታይ ምዃኑ ገና ኣይተነጸረን ኣሎ። ሰብ መዚ ድማ ብዛዕባ መራሒ እታ መኪና ዝርዝር ሓበሬታ ኣይሃቡን። ሃገራዊ ትካል ኣከባቢ ኬንያ፣ ህዝቢ ነቶም በራሚል ኣብ ዝኾነ ቦታ እንተርእዮሞ፣ ኣብ ቀረብኦም ንዝርከብ መደበር ፖሊስ ብቕልጡፍ ከፍልጡ ኣተሓሳሲቡ። ህዝቢ ምስ ትሕዝቶ እቶም ጻዕዳ ዝሕብሮም ንጥረ ነገራት ዝሓዞ በራሚል ምትንኻፍ ከይህልዎም እውን የጠንቅቕ ይብል እቲ ትካል። ሚኒስትሪ ጥዕና ኬንያ እቲ ኬሚካላት መከላኸሊ ክዳን ብዝለበሱ ሰብ ሞያ ጥራይ ክእከብ ከም ዘለዎም እውን ገሊጹ ኣሎ። ብመሰረት ሚኒስትሪ ጥዕና ኬንያ ኣውጺኡ ኣብ ዘሎ ሓበሬታ፣ ሶድዮም ሲያናይድ ኣብ እንስሕቦ ኦክሲጅን ተሓዊሱ እንድሕር ስሒብናዮ ወይ ብዝለዓለ መጠን እንድሕር ተዋሒጡ፣ ቅልጡፍ ሞት ከስዕብ ከም ዝኽእልን ምልክታቱ ኸኣ ሕማም ርእሲ፣ ምድንዛዝ፣ ርቡጽ ምስትንፋስን ረስንን ተምላስን ምንቅጥቃጥን ከም ዝርከብዎምን ኣፍሊጡ ኣሎ። ኣብ ኤርትራ ንኣስታት ክልተ ወርሒ ኣብ ትሕቲ ቀይዲ ዝጸንሑ 40 የመናውያን ገፈፍቲ ዓሳ ናብቲ ሑቲ ዝቆጻጸሮ ወደብ ሑደይዳ ተመሊሶም ምህላዎም ሓንቲ ምስ ሑቲ ምድንጋጽ ዘለዋ ሳባኔት ዝሽማ ናይ የመን ማዕከን ዜና ሓቢራ። እቶም ኣብ ቀይሕ ባሕሪ ኣብ ምግፋፍ ዓሳ እንከለዉ ብሓይልታት ባሕሪ ኤርትራ ኣብ ትሕቲ ቀይዲ ዝኣተዉን ንኣስታት ክልተ ወርሒ ተኣሲሮም ዝጸንሑን የመናውያን ገፈፍቲ ዓሳ ናብቲ ዕጡቓት ሑቲ ዝቆጻጸርዎ ወደብ ሑደይዳ ኣብ ዝተመለሱሉ እዋን፣ ምክትል ፕሬዚደንት በዓል ስልጣን ገፈፍቲ ዓሳ ኣብ ቀይሕ ባሕሪ ዓብዱልማሊክ ሰብራ ክብራ ብኣካል ተረኺቡ ዝተቐበሎም ኮይኑ፣ ኣብቲ ስነ ስርዓት ምቕባል ኣብ ዘስምዖ ቃል ድማ እቶም ሕጂ ተፈንዮም ናብ የመን ተመሊሶም ዘለዉ 40 የመናውያን ገፈፍቲ ዓሳ ኣካል ናይ ብዙሓት ኣብ ኤርትራ ብሓይሊ ባሕሪ ኣብ ትሕቲ ቀይዲ ኣትዮም ኣብ ትሕቲ ቀይዲ ዘለዉ የመናውያን ገፈፍቲ ዓሳ እዮም። እዚ ድማ ንዓለም ለኻዊ ሕግታት ይጥሕስ እዩ ብምባል ንኤርትራ ክኸስስ እዩ ተሰሚዑ። እቲ ናይ ሑቲ ናይ ገፈፍቲ ዓሳ በዓል ስልጣን እቶም ሕጂ ኤርትራ ናጻ ለቂቓቶም ዘላ 40 የመናውያን ገፈፍቲ ዓሳ ኣበየናይ ክሊ ባሕሪ ይገፉ ከም ዝነበሩን ብኸመይ ከም ዝተታሕዙን ብዝርዝር እኳ እንተዘይገለጸ፣ እቶም ገፈፍቲ ዓሳ ግን ነዛ ሳባኔት እትበሃል ማዕከን ኣብ ዝሃብዎ ሓበሬታ ኣብ ክሊ ባሕሪ የመን ከም ዝነበሩን ሓይሊ ባሕሪ ኤርትራ መጺኡ ድማ ኣብ ትሕቲ ቀይዲ የእትዩ ናብ ኤርትራ ከም ዝወሰዶምን ኣብ ቤት ማእሰርቲ ከኣ ኣብ ዝተፈላለዩ ዕዮ ተዋፊሮም ከም ዝነበሩን ክገልጹ እንከለዉ፣ እተን ምስኦም ዝነበራ መራኽብን መሳርሒታቶም ድማ ብሓይሊ ባሕሪ ኤርትራ ከም ዝተሃገሮም እዮም ገሊጾም። እዚ ይኹን እምበር የመናውያን ገፈፍቲ ዓሳ ብዙሕ እዋን ንክሊ ባሕሪ የመን ሰጊሮም ኣብ ቀይሕ ባሕሪ ክሊ ባሕሪ ኤርትራ ዓሳ ክገፉ ዝረኣዩ ኮይኖም፣ ምስዚ ብዝተኣሳሰር ከኣ ሓይሊ ባሕሪ ኤርትራ ብተደጋጋሚ ንክሊ ማያት ኤርትራ ኣብ ዝጥሕስሉ እዋን ኣብ ትሕቲ ቀይዲ ከእትዎምን ንብረቶም ክህግሮምን ክረአ ጸኒሑ እዩ። ኣብ ደቡብ ኢትዮጵያ ድሕሪ ዘጋጠመ ሓደጋ ምህማም መሬት ህይወቶም ናይ ዝሰኣኑ ሰባት ቁጽሮም ይዛይድ ምህላዉ ተገሊጹ። ክሳብ ሕጂ ቁጽሪ ህይወቶም ዝሰኣኑ ሰባት ልዕሊ 146 በጺሑ ከም ዘሎ ድማ ሰብ መዚ እቲ ከባቢ ኣፍሊጦም። እዚ ክልተ ሓደጋታት ብሰንበት ኣጋ ምሸት ሶኒ ንግሆን ኣብ ከባቢ ዞባ ጎፋ ብዝሃረመ ከቢድ ዝናብ ዝሰዓበ እዩ ተባሂሉ። ኣብቲ ቦታ ከኣ ብኣማኢት ዝቑጸሩ ሰባት ተኣኪቦም በቲ ሓመድ ተቐቢሮም ክኾኑ ይኽእሉ እዮም ዝተባህሉ ሰባት ክደልዩ ዘርእዩ ስእልታት እውን ወጺኦም ኣለዉ። ኣመሓዳሪ ዞባ ጎፋ ምስክር ምትኩ እቶም ግዳያት ደቂ ኣንስትዮ፣ ህጻናትን ፖሊስን ከም ዝርከብዎም ሓቢሩ። ብርቱዕ ዝናብ ነይሩ፣ በቲ ምህማም መሬት ድማ ሰባት ሞይቶም ኣለዉ ክብል ድማ ወሃቢ ቃል እቲ ዞባ ካሳሆን ኣባይነህ ተዛሪቡ። መስርሕ ምድሓንን ምድላይን ይቕጽል ከም ዘሎ ካብቲ ቦታ ዝተረኽበ ሓበሬታ ዘመልከተ ኮይኑ፣ ዛጊት ብዝተረኽበ ሬሳ ግዳያት 50 ደቂ ኣንስትዮን 96 ደቂ ተባዕትዮን ምዃኖም ከም ዝተለለየ ሰበ ስልጣን ሓቢሮም ኣለዉ። ካብቲ ሓደጋ ዝደሓኑ ሰባት ናይ ምድላይ ስርሒት ይቕጽል እኳ እንተሃለወ፣ ቁጽሪ ዝሞቱ ሰባት ግን ክውስኽ ይኽእል እዩ ክብሉ እውን ሰብ መዚ ብተወሳኺ ኣመልኪቶም። ነፈርቲ ኲናት እስራኤል ብቐዳም 20 ሓምለ ኣብ ወደብ ሑደይዳ የመን ድሕሪ ዘካየደኦ መጥቃዕቲ ብውሕዱ ትሽዓተ ሰባት ክቕተሉ እንከለዉ ኣስታት 90 ድማ ከም ዝቖሰሉ ይሕበር ኣሎ። እስራኤል ከ ሕጂ ኣውጺኣቶ ኣብ ዘላ መግለጺ፣ ሑቲ እንድሕር መጥቃዕትታቱ ዘየቋሪጹ ኣብ ልዕሊ ዕላማታት ሑቲ ኣብ ውሽጢ የመን ክትገብሮ እትኽእል መጥቃዕቲ ከተዛይዶ ከም እትኽእል ኣጠንቂቓ ኣላ። እስራኤል ኣብ ልዕሊ የመን መጥቃዕቲ ዘካየደት ግብረ መልሲ ናይቲ ሑቲ ብዓርቢ ዝወንጨፎ ድሮናት ኣብ ከተማ ተል ኣቪቭ ሓደ ሰብ ድሕሪ ምቕታሉን 10 ድማ ድሕሪ ምቑሳሉን እዩ። ኢራን ናብ ሑቲ ዝልእኮም ሚሳይላትን ድሮናትን ብመንገዲ ወደብ ሑደይዳ ከም ዝኣትያ እስራኤል እትወቅስ። ኣብ የመን ንመጀመርታ እዋን መጥቃዕቲ ዘካየደት እስራኤል ቀዳማይ ዕላማኣ ዝገበረቶ እውን እዚ ወደብ እዩ ነይሩ። እስራኤል ኣብ ልዕሊ ቃዛ እተካይዶ ዘላ ወተሃደራዊ ስርሒት ደው ክተብል ዝጽውዕ ዕጡቕ ጉጅለ ሑቲ፣ እስራኤልን ምስ እስራኤል ምትእስሳር ኣለወን ንዝበለን ብቀይሕ ባሕሪ ዝመላለሳ መራኽብ ምጥቃዕ ከም ዘየቋርጽ እዩ ዝገልጽ። እስራኤል ብወገና ኣድላዪ እንተኾይኑ ኣብ የመን ኣብ ልዕሊ ዕላማታት ሑቲ ዝጀመረቶ ደብዳብ ክትቅጽሎ ከም እትኽእል ደጋጊማ ኣጠንቂቓ ኣላ። ሑቲ ናብ እስራኤል ተደጋጋሚ ድሮናትን ሚሳይላትን ዝውንጭፍ እኳ እንተኾነ፣ መብዛሕትኡ ብስርዓተ ምክልኻል ጸረ ሚሳይል እስራኤል ተሃሪሙ እዩ ዝመክን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።